ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ። ንሎሚ ዓርቢ 24 ሕዳር ዝተዳለወ ዜና መሰናድኦ ክነቕርበልኩም ተዳሊና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ኣብ ዞባ ጋሽ ባርካ ድሕነት መግቢ ሰብን እንስሳን ንምርግጋጽ ዝዓለመ ዓውደ ዘተ ተኻይዱ። ኣብ ዞባ ደቡብ ናይ ሓመድ ጽርግያ ገዛ ሓምለ ኣደጎልጎ ብምዝዛሙ ኩባንያ መጓዓዝያ ሓራት ኣገልግሎት ጀሚሩ። ከፈልቲ ግብሪ ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ እዋኑ ክኸፍሉ መዘኻኸሪ ቀሪቡ። ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ዝተበጽሐ ግዝያዊ ስምምዕ ምልቃቕ ጅሆታት ጀሚሮም። ምስፍሕፋሕ ኔቶ ኣብ ኤውሮጳ ተወሳኺ ቅልውላው ከስዕብ ከም ዝኽእል መንግስቲ ሩስያ ኣጠንቂቑ። ኒጀር ምስ ቡርኪና ፋሶን ማልን ኣብ ምድንፋዕ ኩሉ መዳያዊ ዝምድናታት ሓቢራ ከም ትሰርሕ ገሊጻ። ዝርዝር ዜና። መግቢ ሰብን እንስሳን ኣብ ምፍራይ፣ ምክፍፋልን ምግዕዓዝን ክብከል ስለ ዝኽእል፣ ኣብዚ መስርሕ ዕቱብ ጥንቃቐ ምግባር ኣዝዩ ኣገዳሲ እዩ። ኣብ ዞባ ጋሽ ባርካ ኣብ ዝተተኮረ ዓውደ ዘተ ተኻይዱ ኣሎ። ወኪል ኤሪና ቅዳው ተወልደን ዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ሰብን እንስሳታትን ዝምገብዎ ምህርቲ ዘፍርዩን ዘከፋፍሉን ውልቀ ሰባት፣ ትካላትን ማሕበራትን ዝገብርዎ ቀረብ ኣብ ጥዕና ሰብን እንስሳታትን ሃስያ ከየስዕብ ልዑል ጥንቃቐ ክገብሩ ከም ዝግባእ ብ23 ሕዳር ኣብ ባረንቱ ኣብ ዝተቓንዐ ዓውደ ዘተ ተገሊጹ። ሚኒስትሪ ሕርሻ ድሕነቱ ዝተረጋገጸን ሃብታም መኣዛዊ ትሕዝቶ ዘለዎን ቀረብ ንምርግጋጽ ዝሕግዝ መምርሒታት ኣውጺኡ ይሰርሕ ከም ዘሎ ዝጠቐሰ ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካ ኣቶ ኣቡበከር ዑስማን፣ ድሕነቱ ዘይተረጋገጸ ቀረብ መግቢ ሰብን እንስሳትን ኣብ ርእሲ እቲ ኣብ ተጠቀምቲ ዘስዕቦ ሃስያ፣ ኣብ ኣከባቢ እውን ከቢድ ጽልዋ ከም ዘኸትል ብምጥቃስ፣ ኩሎም ንመግቢ ሰብን እንስሳትን ዝውዕል ምህርቲ ዘፍርዩ፣ ዘከፋፍሉን ዝጥቀሙን ኣብ ምርግጋጽ ድሕነት መግቢ ኣተኩሮ ክገብሩ ኣተሓሳሲቦም። ኣብ ጨንፈር ሚኒስትሪ ሕርሻ ሓላፊ ኣሃዱ ቁጽጽር ሃብቲ እንስሳ ኣቶ ሰዓረ ኣብርሃምን ክኢላ ቁጽጽር ሃብቲ እንስሳ ኣቶ መኣዘ ንጉሰን ንሳዕቤናት ድሕነቱ ዘይተረጋገጸ መግቢ ሰብን እንስሳትን ኣገባብ ምርግጋጽ ድሕነት መግብን ኣመልኪቶም ኣብ ዝሃብዎ ሓበሬታ፣ ብፍላይ ሕርሻዊ ቅመማት ጠንቂ ብከላ መግብን ኣከባብን ብምዃኖም፣ ተጠቃምነቶም ናይ መወዳእታ ኣማራጺ ኣብ ዝኾኑሉ እዋን፣ ብምኽርን ሓገዝን ሰብ ሞያ ሕርሻ ክትግበር ተማሕጺኖም። ኣብ መስርሕ ምፍራይን ምኽዛንን ሕርሻዊ ምህርቲ ሓረስቶትን ኣከፋፈልትን ዝኽተልዎ ኣገባብ፣ ብከላ መግቢ ዘስዕብ ከይከውን ልዑል ጥንቃቐ ክግበር ከም ዝግባእ ዝጠቐሱ እቶም ሞያውያን፣ ጎኒ ጎኒ እቶም ኣፍልጦ ሕብረተሰብ ንምብራኽ ዝካየዱ ጎስጓሳዊ መደባት፣ ኣብ ምርግጋጽ ድሕነት መግቢ ዝነጥፉ ኣካላት ቁጽጽራዊ ስርሓቶም ከሐይሉ ኣዘኻኺሮም። ሓላፊ ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣቶ ሓጎስ ገብረማርያም ድማ፣ ድሕነት መግቢ ሰብን እንስሳትን ንምርግጋጽ ዝተፈላለዩ ቁጽጽራዊ ስርሓት ይካየዱ ከም ዘለዉ፣ ምቋም መደበር ውሸባ ተሰነይ ድማ ኣካል ናቱ ከም ዝኾነ ብምንጻር፣ ክኢላውን ንዋታውን ዓቕሚ ናይቶም ኣብ ምርግጋጽ ድሕነት መግቢ ዝነጥፉ ኣካላት ምዕባይን መደበር ውሸባ ተሰነይ ምስፋሕን ምስ ቀዳምነታት ተሰሪዖም ዝስርሓሎም ዘለዉ መደባት ከም ዝኾኑ ገሊጹ። ኣብ ዞባ ደቡብ ናይ ሓመድ ጽርግያ ገዛ ሓምለ ኣደጎልቦ ብምዝዛሙ ኩባንያ መጓዓዝያ ሓራት ኣገልግሎት ክህበሉ ጀሚሩ። ነቲ ናይ ምምራቕ ስነ ስርዓት ዝተኸታተለ ወኪል ኤሪና ዘርኣይ ብርሃነ ዘዳለዎ ዜናዊ ጸብጻብ ኣሎ። ዳናይት ገብረሂወት ከተቕርቦ እያ። ኣብ ዞባ ደቡብ ካብ ገዛ ሓምለ ንኡስ ዞባ ዓዲ ኳላ ናብ ኣደ ጎልቦ ንኡስ ዞባ ማይ ምነ ዝወስድ 55 ኪሎ ሜተር፣ ከምኡ እውን ካብ ክሳድ ግዋ ናብ ኣርባዓ ጊላ ዘእቱ ሓድሽ ናይ ሓመድ ጽርግያታት ብልዕሊ 6.7 ሚልዮን ናቕፋ ብደገፍ ማሽነሪ ብምስርሑ፣ ኩባንያ መጓዓዝያ ሓራት ኣብቲ መስመር ኣገልግሎት ክህብ ጀሚሩ። ብ23 ሕዳር ኣብ ዝተኻየደ ስነ ስርዓት ምምራቕ፣ ኣዛዚ እዚ ማእከል ብርጋዴር ጀነራል ተኽለ ክፍላይ፣ ኣዛዚ እዚ ህዝባዊ ሰራዊት ብርጋዴር ጀነራል ተኽለ ልብሱ፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን፣ ከምኡ እውን ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰን ካልኦት ሰብ መዝን ተረኺቦም ነይሮም። ሓላፊ መንግስታዊ ጋራጃት ጨንፈር ዞባ ደቡብ ሌተናል ኮሎኔል ንጉሰ ክፍላይ ኣብ ዘስምዖ ቃል፣ ቅርጺ መሬት ናይቲ ከባቢ ኣጻድፍ ዝዓብለሎ ብምዃኑ፣ እቲ ዕማም ኣዝዩ ከቢድ ከም ዝነበረ ብምጥቃስ፣ መራሕቲ ማሽናት እዚ ማእከል ብዘካየድዎ ሓያል ጻዕሪ ግና ብዓወት ከም እተፈጸመ ኣረዲኡ። ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ብወገኑ፣ ተሰሪሑ ዘሎ ጽርግያን ተጀሚሩ ዘሎ ኣገልግሎት መጓዓዝያ ሓራትን ኣብቲ ከባቢ ንዝጸንሐ ጸገም መጓዓዝያ ዝቕንጥጥ ምዃኑ ብምሕባር፣ እቲ ጽርግያ ውሕስነትን ቀጻልነትን ንኽህልዎ ተጠቀምቲ ወፈራታት እናወደቡ ክከናኸንዎ ተማሕጺኑ። ግዝያዊ ሓላፊ ኩባንያ መጓዓዝያ ሓራት ኣቶ ንጉሰ ገብረእግዚኣብሄር ድማ፣ ነቲ ጽርግያ ክውን ንዝገበሩ ወገናት ምስጋና ብምቕራብ፣ ኣብቲ መስመር እትንቀሳቐስ ኣውቶቡስ ብውሕስነት ክትመላለስ ምእንቲ፣ እቲ ጽርግያ ቀጻሊ ምክትታል ከካየደሉ ተላብዩ። ኣብ ገማግም ሩባ መረብ ዝርከብ ከባቢ ኣደ ጎልቦ፣ ካብ ዓዲ ዃላ ንሸነኽ ደቡብ ልዕሊ 60 ኪሎ ሜተር ርሒቑ ይርከብ። ሕጋጋትን ኣዋጃትን ከፈልቲ ግብሪ ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ እዋኑ ክኸፍሉ መዘኻኸሪ ቀሪቡ። ንጸብጻብ ወኪል ኤሪና ዳንኤል ወልዱ፣ ያዕቆብ ገብረትንሳኤ ከቕርቦ እዩ። ከፈልቲ ግብሪ ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ ግዜኡ ክኸፍሉ ሓላፊ ጨንፈር ኣታዊ ውሽጢ ሃገር ዞባ ማእከል ኣቶ መኮነን በረኸተኣብ ምስ ኤሪና ኣብ ዘካየዶ ቃለ መሕትት ኣዘኻኺሩ። ግብርን ቀረጽን ብመሰረት ካብ 1994 ኣትሒዞም ዝወጹ ሸውዓተ ሕጋጋትን ኣዋጃትን ብቤት ጽሕፈት ኣታዊ ውሽጢ ሃገር ከም ዝእከብ ዝጠቐሰ ኣቶ መኮነን፣ ነዚ ንምስላጥ ኣብ ዞባ ማእከል ሓሙሽተ ኣካላት ኣታዊ ውሽጢ ሃገር በብኸባቢኡ ተኸፋፊሎም ኣገልግሎት ይህቡ ከም ዘለዉ ገሊጹ። ከፈልቲ ግብሪ ብመሰረት ኣዋጅ ቁጽሪ 62/1994 ኣብ ሰለስተ ከም ዝኽፈሉ ዝሓበረ ኣቶ መኮነን፣ ብደረጃ ሀ ዝፍለጡ ዓመታዊ ካብ 1 ሚልዮን ናቕፋ ንላዕሊ፣ ደረጃ ለ ዓመታዊ ካብ 200,000 ክሳብ 1 ሚልዮን ናቕፋ፣ ደረጃ ሐ ድማ ዓመታዊ ክሳብ 200,000 ናቕፋ ኣታዊ ዘለዎም ምዃኖም ብምጥቃስ፣ ካብ ወርሒ ጥሪ ክሳብ ወርሒ ሚያዝያ ኣብ ዘሎ ግዜያት ድማ በብደረጅኦም ግብርን ቀረጽን ከም ዝኸፍሉ ኣረዲኡ። ኣብ ዞባ ማእከል ብገምጋም ካብ 65,000 ክሳብ 70,000 ከፈልቲ ግብሪ ከም ዘለዉ ብምጥቃስ፣ ብመሰረት ኣታዊታቶም ኣብ ግዜኦም ዝምልከቶም ግብሪ ንዘይከፍሉ ከከም ደረጅኡ ገንዘባዊ መቕጻዕቲ ከም ዝብየነሎም ኣነጺሩ። ንናይ ወጻኢ መደባት ናይ ጨንፈር ብዝምልከት ኣቶ መኮነን፣ ቁጽሪ ከፈልቲ ግብሪ ብዝግባእ ምንጻር፣ ክኢላዊ ዓቕሚ ኣብ ግቡእ ቦትኡ ምምዳብ፣ ከምኡውን ኣብ ስርዓተ ኣከፋፍላ ግብርን ቀረጽን ዘድሊ ምምሕያሻት ምግባር ካብ ቀንዲ መደባቶም ከም ዝኾነ ሓቢሩ። ብምኽንያት መበል 25 ዓመት ምስራት ሃገራዊ ማሕበር ሕሙማት ሽኮርያ ምስ ኮሚሽን ባህልን ስፖርትን ብምውሃድ ኣብ ከተማ ኣስመራ ንሰንበት 26 ሕዳር ስፖርታውን ስነ ጥበባውን ንጥፈታት ክካየድ ምዃኑ ተገሊጹ። ኣቦ ወንበር ሃገራዊ ማሕበር ሽኮርያ ኤርትራ ዶክተር ጎይትኦም መብራህቱ ንኤሪና ኣብ ዝሃቦ ሓበሬታ፣ ኣብቲ ዕለት ካብ 6:30 ንግሆ ካብ ሓወልቲ ሽዳ ክሳብ ሜዳ ባሕቲ መስከረም ኣካላዊ ምንቅስቓስ ከም ዝካየድ ሓቢሩ። ስሩዕ ኣካላዊ ምንቅስቓስ ምዝውታር ገንዘብ ዘይክፈሎ መድሃኒት ሽኮርያ፣ ልቢ፣ ጸቕጢ ደምን ካልኦት ሕዱራት ሕማማትን ምዃኑ ዝገለጸ ዶክተር ጎይትኦም፣ ዕላማ እቲ መደብ ነዚ ንምዝኽኻርን ከም ባህሊ ንምስራጽን ስለ ዝኾነ ዜጋታት ኣብቲ መደብ ክሳተፉ ዓዲሙ። ኣብ ኤርትራ ልዕሊ 100,000 ሕሙማት ሽኮርያ ከም ዘለዉ ክግመት እንከሎ፣ ኣብ ማሕበር ዝተመዝገቡ ግና 15,000 ጥራይ ምዃኖም ሰነዳት ናይቲ ማሕበር የነጽሩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ብዝተበጽሐ ግዝያዊ ስምምዕ ምቁራጽ ደብዳብን ምልቃቕ ጅሆታትን መሰረት፣ ሓማስ ሎሚ ኣምሳይኡ 25 ጅሆታት ከም ዝለቐቐ ተቓሊሑ። 13 ካብቶም ናጻ ዝተለቐቑ ጅሆታት እስራኤላውያን ክኾኑ እንከለዉ፣ 10 ዜጋታት ታይላንድ፣ ሓደ ድማ ፊሊፒናዊ ምዃኖም ተፈሊጡ ኣሎ። ኣምሳያ ናይዚ ኸኣ፣ እስራኤል 39 ፍልስጤማውያን ደቂ ኣንስትዮን ትሕቲ ዕድመን ከም ዝፈትሐት ሚኒስትሪ ጉዳያት ወጻኢ ቀጠር ሓቢሩ። ከም ኣካል እቲ ስምምዕ፣ ሎሚ 24 ሕዳር ህጹጽ ሰብኣዊ ረድኤት፣ መድሃኒትን ነዳድን ዝጸዓና 60 ዓበይቲ መካይን ናብ ወሽመጥ ቃዛ ከም ዝኣተዋ ተገሊጹ ኣሎ። ኣብዚ ንኣርባዕተ መዓልታት ዝቕጽል ስምምዕ ምቁራጽ ተኹሲ፣ ብጠቕላላ 50 እስራኤላውያን ጅሆታትን 150 ፍልስጤማውያን እሱራትን ክወጹ፣ ከምኡውን ረድኤት ዝጸዓና 200 መካይን ናብቲ ወሽመጥ ክኣትዋ ምዃነን ተሓቢሩ ኣሎ። ብኻልእ ወገን፣ ዛጊት እስራኤል ኣብ ልዕሊ ወሽመጥ ቃዛ ብዘካየደቶ ደብዳብ ናይ ዝተቐትሉ በርጌስ ፍልስጤማውያን ቁጽሪ ናብ ልዕሊ 16,000 ክብ ከም ዝበለ ጸብጻባት ሓቢሮም። ካብዚኦም እቶም ልዕሊ 6,000 ቆልዑ ክኾኑ እንከለዉ፣ 4,000 ድማ ደቂ ኣንስትዮ ምዃነን እቶም ሰብ መዚ ብተወሳኺ ኣፍሊጦም። ብዘይካዚ፣ ልዕሊ 36,000 ሰባት ከም ዝቖሰሉን ልዕሊ 7,000 ዛጊት ደሃዮም ከም ዘይፍለጥን ተሓቢሩ። ኪዳን ሰሜን ኣትላንቲክ ኔቶ ንሩስያ ንምብዳህ ኣብ ኤውሮጳ ናጻ ወታደራዊ ዞባ ከቕውም ምእማቱ ኣብቲ ኣህጉር ተወሳኺ ጸጥታዊ ቅልውላው ከስዕብ ከም ዝኽእል መንግስቲ ሩስያ ኣጠንቂቑ። ኔቶ ኣባል ሃገራትን መሻርክተንን ነቲ ወታደራዊ ውጥን ምትግባር ብዕቱብ ክሰርሓ እዩ ኣብ ዝሓለፈ ሳልስቲ ጸዊዑ። ንምንቅስቓስ እቲ ኪዳን ብዕቱብ ትከታተሎ ዘላ ሩስያ ግና እቲ መደብ ተግባራዊ ዝኸውን ብፍላይ ኣብ ምብራቕ ኤውሮጳ ተፈጢሩ ዘሎ ወታደራዊ ወጥሪ ካልእ ኣንፈት ክሕዝ ስጋኣታ ገሊጻ ኣላ። እቲ መደብ መቐጸልታ ናይቲ ኔቶ ከካይዶ ዝጸንሐ ናይ ምስፍሕፋሕ ንጥፈታት ምዃኑ እያ ሩስያ ትሕብር። እቲ ኪዳን ድሕሪ ምዝዛም ዝሑል ኲናትን ምምቓል ሕብረት ሶቭየት ነበርን ኣስታት 1000 ኪሎ ሜትር ናብ ምብራቕ ኤውሮጳ ከም ዘስፋሕፍሐ ጸብጻባት ይጠቕሱ። ብኣሜሪካ ዝምራሕ ኔቶ ቀንዲ ጠንቂ ምውላዕ ናይቲ ካልኣይ ዓመቱ ቀሪቡ ዘሎ ኲናት ዩክሬን ምዃኑ እዩ ዝግለጽ። ኒጀር ምስ ጎረባብታ ቡርኪና ፋሶን ማልን ኣብ ምድንፋዕ ቁጠባዊ፣ ፖለቲካውን ወታደራውን ጸጥታውን መዳያት ሓቢራ ከም ትሰርሕ ኣፍሊጣ። መራሒ መሰጋገሪ መንግስቲ ኒጀር ጀነራል ዓብዱራሕማን ቺያኒ ብ23 24 ሕዳር ናብ ክልቲአን ሃገራት ምብጻሕ ብምፍጻም ምስ መራሕተን ከም ተዘራረበ እዩ ተገሊጹ። ሰለስቲአን ሃገራት ኣብ ምውሓስ ጸጥታ ብቐንዱ ድማ ምቅላስ ሽበራ ተዋሂደን ከም ዝሰርሓ ኣፍሊጠን ኣለዋ። ኒጀር፣ ማልን ቡርኪና ፋሶን ኣቐዲመን ኣንጻር ሽበራ ዝቐንዐ ሓበራዊ ወታደራዊ ሓይሊ ከቑማ ከም ተሰማምዓ ይዝከር። ብዘይካዚ ጠንቂ ጸጥታዊ ጸገማት ኮይኑ ንዘሎ ግዳማዊ ወታደራዊ ምትእትታው ንምምካት ዘካየድዎ ሓበራዊ ጻዕሪ ከም ዘሐይሎ እውን ኣረጋጊጸን። ሰለስቲአን ሃገራት ንግዳማዊ ምትእትታው ብትሪ ካብ ዝቃወማ ዘለዋ ሃገራት ዞባ ምዕራብ ኣፍሪቃ ምዃነን ይፍለጥ። ኣብ ዞባ ምዕራብ ኣፍሪቃ ብሓፈሻ ዞባ ሳሕል ድማ ብፍላይ ተኸሲቱ ዘሎ ጸጥታውን ወታደራውን ቅልውላው ብምትሕብባር ሃገራት ናይቲ ዞባ ክምከት ከም ዝኽእል ክኢላታት ክገልጹ ጸኒሖም እዮም። ሽበራ ንምቅላስ ብዝብል ምኽንያት ኣብቲ ዞባ ክካየድ ዝጸንሐ ግዳማዊ ወታደራዊ ወፍሪ ነቲ ከባቢ ኣብ ዓሚቕ ቅልውላው ከም ዝሸመሞ ይፍለጥ። ዲፕሎማስያዊ ዘይምቅዳው ህዝባዊት ሪፓብሊክ ቻይናን ኣውስትራልያን መሊሱ ክኽረር ከም ዝኽእል ተኣሚቱ። እዚ ዝግለጽ ዘሎ ኣውስትራልያ ብ23 ሕዳር ብመስመር ማያት ደሴት ታይዋን መርከብ ውግእ ከም ዘንቀሳቐሰት ድሕሪ ምቅልሑ እዩ። ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ሃገሩ ነቲ ተኽታኺ ክብል ዝገለጾ ምንቅስቓስ ከም ዘይተጻወሮ ሎሚ 24 ሕዳር ኣብ ዘውጽኦ መግለጺ ኣጠንቂቑ። ኣውስትራልያ ንፖሊሲ ሓንቲ ቻይና ከተኽብር እዩ እቲ ሚኒስትሪ ወሲኹ ኣተሓሳሲቡ ዘሎ። ሃገራት ምዕራብን መሻርክተንን ገስጋስ ህዝባዊት ሪፓብሊክ ቻይና ንምድራት ኣካል ልኡላዊት ግዝኣታ ናብ ዝኾነት ደሴት ታይዋን ተደጋጋሚ ምትእትታው ከካይዳ ምጽንሐን ይግለጽ። ንኣሜሪካን ካናዳን ኣብ ዘራኽብ ከባቢ መንጫዕጫዕታ ናያጋራ ዝርከብ ዶብ ዘጋጠመን ዛጊድ ጠንቁ ዘይተነጸረን ነትጉ መኪና ሽበራዊ መጥቃዕቲ ከይከውን ብዝተፈጥረ ስጋት እቲ መሰጋገሪ ኣፍ ደገ ብክልቲኡ ወገን ተዓጽዩ ከም ዘሎ ተሓቢሩ። እቲ ነትጉ ሰብኣውን ንዋታውን ክሳራ ከውርድ ከሎ ኣብቲ መተሓላለፊ መስመር ተደኪኑ ኣብ ዘሎ መፈተሺ ነቑጣ ዕንወት ከም ዝወረደ ተገሊጹ። ሰብ መዚ ጸጥታ ኣሜሪካ ጠንቂ እቲ ነትጉ ኣብ ምርመራ ከም ዘሎ እዮም ዝገልጹ ዘለዉ። ድሕሪ እቲ ነትጉ ኣሃዱታት ጸጥታ ኣሜሪካን ካናዳን ዝገብርዎ ምንቅስቓስ ኣብ ህዝቢ እቲ ከባቢ ራዕዲ ከም ዝፈጠረ ጸብጻባት ኣረዲኦም። ኣብ ከተማ ዳብሊን ኣየርላንድ ድሕሪ ዝተፈጸመ ዛጊት መንቀሊኡ ዘይተረጋገጸ ናይ ስሕለት መጥቃዕቲ ዝሰዓበ ህዝባዊ ናዕቢ ዝኸፍአ ኣንፈት ከም ዝሓዘ ተቓሊሑ። በቲ ናዕቢ ዓሰርታት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ዝገለጸ መንግስቲ ኣየርላንድ፣ እቲ ክስተት ክቱር ዓሌታዊ ጽልኢ ዘንቀሎ ክኸውን ከም ዝኽእል ኣሚቱ ኣሎ። ብዘይካዚ ብልዕሊ ትካላት ሰፊሕ ዝምታ ከም ተፈጸመን ዓሰርተታት መካይን ከም ተቓጸላን ዝጠቐሱ ጸብጻባት፣ ኣብ ኣየርላንድ ከምዚ ዓይነት ተርእዮ ውሽጢ ዝሓለፈ ዓሰርተታት ዓመታት ኣጋጢሙ ከም ዘይፈልጥ ኣረዲኦም። ምስቲ ጉዳይ ብዝተኣሳሰር ልዕሊ 30 ሰባት ኣብ ትሕቲ ቀይዲ ኣትዮም ምህላዎም ፖሊስ ኣየርላንድ ኣፍሊጡ ኣሎ። ነቲ ናዕቢ ኣብ ምልዓል ኢድ ከም ዘለዎም ንዝተረጋገጸ ወገናት ተሪር ስጉምቲ ከም ዝውሰደሎም መንግስቲ ኣየርላንድ ኣጠንቂቑ ኣሎ። ኣብ ሰሜናዊ ሸነኽ ከተማ ፐርዝ ኣውስትራልያ ተኸሲቱ ዘሎ ባርዕ መሮር ንዋታውን ኣከባብያውን ዕንወት የውርድ ኣሎ። በቲ ሓደጋ ዓሰርተታት ኣባይቲ ክቃጸል እንከሎ ልዕሊ 2000 ሄክታር ጫካታት ከም እተሃሞኸ ሰብ መዚ ኣውስትራልያ ሓቢሮም። መንግስቲ ኣውስትራልያ ነበርቲ ናይቲ ከባቢ ናብ ውሑስ ቦታ ክግዕዙን ኣብ ምንቅስቓሳቶም ጥንቃቐ ክገብሩን እዩ ኣዚዙ ዘሎ። ነቲ እናሓየለ ዝኸይድ ዘሎ ባርዕ ኣብ ቁጽጽር ንምውዓል ሰፊሕ ስርሒት ይካየድ ከም ዘሎ እንተኾነ ግና ዛጊት እወታዊ ውጽኢት ከም ዘይተረኽቦ ተገሊጹ። ኣብቲ ከባቢ ተኸሲቱ ዘሎ ክቱር ዋዒ ጠንቂ ናይቲ ባርዕ ክኸውን ከም ዝኽእል እዩ ዝእመት። ንሎሚ ዓርቢ 24 ሕዳር ሰዓት 9 ምሸት ዝተዳለወ ዜና መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ጋሽ ባርካ ድሕነት መግቢ ሰብን እንስሳን ንምርግጋጽ ዝዓለመ ዓውደ ዘተ ተኻይዱ። ኣብ ዞባ ደቡብ ናይ ሓመድ ጽርግያ ገዛ ሓምለ ኣደ ጎልቦ ምዝዛሙ ኩባንያ መጓዓዝያ ሓራት ኣገልግሎት ጀሚሩ። ከፈልቲ ግብሪ ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ እዋኑ ክኸፍሉ መዘኻኸሪ ቀሪቡ። ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ዝተበጽሐ ግዝያዊ ስምምዕ ምልቃቕ ጅሆታት ጀሚሮም። ምስፍሕፋሕ ኔቶ ኣብ ኤውሮጳ ተወሳኺ ቅልውላው ከስዕብ ከም ዝኽእል መንግስቲ ሩስያ ኣጠንቂቑ። ኒጀር ምስ ቡርኪና ፋሶን ማልን ኣብ ምድንፋዕ ኩሉ መዳያዊ ዝምድናታት ሓቢራ ከም ትሰርሕ ገሊጻ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናዶ ኣብ ተዛዚሙ ኣሎ። ስለምክትታልኩም ነመስግን ብወገንና። ብሩኽ ምሸት።